قصنيتنا وكرنعتنا خنحدرك كاينا إلهم ثلاثة عمتات تكون سنمائت عمتات كم مجزأتنا مجزأت الناس سجاجر وصنيحهم فتخ خيب لنجينا مو دعر ثلاثة عمت جن مثل عرس والصانون مخبار ذكرارب زلوا حبن استملؤوا حفاش زبير تراون سلام تنابزين زلوا إرتراويا نبصحلنا إيلنا إمو أبعدي كابزلوا بس مراون دينا غيرنا مسينا سلام تنان إرتراويا نحوات ونبللن يوانا دو تقلكاي كالو بعسرك تقنا وتري سلام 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 بقولكها وتريك تقنا بعسري وعسكي رس ولكي زقل سالة خلو كيرت راوي تادو قلقل وطن أفوتي زربت نعدها يا ورسكا يا مريت عقبها عقرارو يكالو لها نام بصبرها هوي هوي سلام كميلهم تختاتلتين بيت سبن نايل ميديا خميك أنهم لو ما أنتون كمت كل جزء أب نايل ميديا قاشا حزلكم قريبا له لو ما أنتي هلو كونتات بوليتيكا تجري تاي مسل بزبل مس ناتنائيل اسملاشينا أب نايل ميديا تجانينا نينا ناتنائيل اسملاش زي فلتويلن بفلاي أما خبراوي ميديا تزعنو خابز فترونة أفتي حدا إيو فيسبوك متقاب خابز جمر صنحيلو إيو بزوح كزي مزار عربي لخونو أجندات خابز هبنا نتقافي ما خبراوي ميديا حدا إيو بفلاي دما كتميز انت تبينات إيهاديك سرعات عطريهم يكالسو خابز نبرو أكتيفيستات حدا إيو لو ما عندي مس ناتنائيل بزعبات تجري بوليتيكا تجري تاي يمثل زبل دال علنا عنحيت كنقبرينا زي بروجرام زي نخلقوت وين كبتصح سبسكرايب زي كبركم تريونا زلهم سبسكرايب بمقار بيتسبنا هونو مسانا تصرحون كوا نابنايل ميديا بدحن مزخا ناتنايل سلام نايل ثانك يو سناد علم كل لما دحري بزح جزي قدم حزي على محبراي ميديا نيرا الفلتكا لما انتي ايريكا باكل دي زبال بفيرتشوال كان زي فيت لفيت مالتي دسيلون لو غاشاي سلازخونكا رغصانيا اي بيتسبناو دسيلوم زريو بروجرام يوسخون ثانك يو دغيما سو نابرا خميلو نابرا بامريكا خمي حيزوكالو نابرا صبقي قري ياو ويزرنا تغيرنا قرنا مصالنا منم اين كونجو صبقي صبق ناتي لما انتي مساخا بزعبا هلو كونتات بوليتيكا تግራይ خنواقع عدي مكا زلخو قدمي نافتوم كالوت ጉዳያትና مئتاونا دانيال اسملاش زبل سم انا ون ቤተሰብና ውን نفلطو قدم حزي ترير زخونه ፖለቲካዊ ቃልሲ ሃብ ዝገብሩ ተቃውምቲ ክብሎ ቃል በቃል ማለት እዩ ንስርዓት ኢሃዲግ ብፍላይ ድማ ንሕወሓት ቅድመ ኩነታት ብጣዕሚ ቃለሱ ሃብ ዝነበሩ በሐሳብ ሓደ ኢኻ ነርካና ካፍቲ ግዜ ሱዶን ጀምር ምክንያቱም አፍቲ እስኻት ቃለሰሉ ዝነበርካ ግዜ አብ ትግራይ ብጣዕሚ ውሕዳት ይኹም ነርኩም ተቃውምቲ ማለት እዩ ቅድመ ጽንታት ኩናት ብዙሕ ክንድ አትሪዮም ዝቃወሙ ብዙሕ አይነበሩን ቶም ብጣዕሚ ተቃውምቲ ዝበሃሉውን አብ ፓርቲ ተሓቂፎም እዮም ነይሮም እስኻ ምንም ዓይነት ፓርቲ አይነበርካን ኢኻ ግን ብጽሑፋትካ ኩሉ ግዜ ንርኤካ ነርናና ታይ ነይሩ ዝምክንያት ካብ ዝብል ዶን ጀምር yeah I think حب السوشيال ميديا دارجا عصرت حمش عمت وغير له مثلا عصرت حمش عمت او فيسبوك ينيرو اكشوالي فيسبوك يلو متعاتي انا نغير ايفلتكم ياو اوكي ስለዚህ ብዙሕ ድሕሪ 10 حمش ገና መጠንቀቕታ ተማለ ለይቲ ተዓጪ ማለትي ስለዚ ጽቡቅ ቃለሰ ኣለሁ ማለትي anyway نفتح التغيير كملس
حدا أنا زي بوليتيكا بارتي قال لنا بزح أي تعملني أيفتون أيدلنون ولا في تون مثلني تقدم كنا قوم كلنا جن زي حجي بس إحنا زلنا درجة حزب تجري نابز خمس ودق كنا عشرة 15 عامة يرأينا نيرو سبيشالي جن شعون لاي نحو واحد دقافين يرى ولا بز أمريكا متيون تا ناي مودة تا ترنينج بوينت ناتيجن توم تشعت تجارلتي ناي حو واحد كينت أبلا زنورو مع البرهانة قانو كانوتن ساتهم بحاجة مكينة which is تشعر زنورة ناي تخلل أم حداري أباولو كانوتن تحت تزغنولو حاجاتي مسبتها حو واحد تقليلو نهزب تجراون حيز وقت أفرق إلي زبلات حساس بانيرني so شعور قوم مور كقوم جميلة معناتي بصوت راح يكون واحد كمدب بوليتيكا إثيوبيا عاد تراني رو كل نقول نحنا فيسبوك نجمر له زنورنا أول ناي إيرترا كوينات تطويلو I think فيسبوك I don't know نحن ديكم تجمر شعوب أي ذكرنا يخلت شحن حموشن الشنكابي هم زمانين يفلت بدحري سلازي نتجراي زبود بوليسي تاتيهم شعوب زسروا حنيرهم حجي عرفت شعوبان وحاجات كلنا خنقالس كلنا عسرتون ينوزعن زرد الناس تبعي برن كم محبرسب including كم مهور تتجراي ناي مهور تجراي زبال بعلوتي أب مرحلة واحد نورة اللي هي أبجيجا من قد لنا زلو من إثيوبيا 20 عام تمر نتجراي تعرف هذا جور ولا نجاري له سوزي كم زمان حلقات كم زمان تصير رأينا نيرو دحر لاي تقلي ميستر ملا زيناوي أب سلطان عامتات متصنح أب مرحلة واحد تتكأ مرحلة كم زي له تم قالوت أبلات ودباتنا هذيك زنبورو which is هوديد عندنا نايم حراكلل زياتهم أسف سيفون مسلطان يتصبي خمزلو تجراوي أبوليتيكا إثيوبيا بوتا خمزيلو رد الناس لازنورد نزيتاتون نرد أزاكلي سو نحنا على فيسبوك نتقابل كلنا زخفيا الناس بيلم على ما نحدي زعما تجراي تصبو نجر محسابي I hope أبز حد ساعات كله تجراوي تردوي مثلني درجة زوزح تجراوي ون بفلاي بحرتي كينات واحد كم ود بابجيجا خمسة نمرة بعلو مهور تجراوين بعلو أبجيجا خمسة نمرة جرجل يوم دك عدنا هاي هولت فوق تسريحه بديش ليلهم زحقون سونيهم لأن أبتشعوان تجراي بأيسرا ما يكونات مس إيرترا داوت تدري فينا نيرا سبيشاليتي أف تجراي زنا برسب أتصبح أسلوب فوتو فتي تاي فوتوات حكي شو عزنا برا دحر 10 عامات دي دحر 15 عامات تقبلوا لنا زي زك على سنة نيرو قالوا أنا حنتي أي نبرة مودعتا يفسس أي تفسم يقولوا أمحرو ما تسينا حجي نحن واحد موقاس ترجم سنة ده يقولوا بس عندي ساعات دما تمرات حوحات ونكافت بوليتيكا مرارحة كسوت هذا مرارحة بس عندي ساعات زلوا بمولهم أب إثيوبيا سلطانة بس حزلوا جزء تجراي كم زقولوا واترديوا ماله سو كابزي نابين نقصديو سو تاريخ نقدمي تنبر نحريت هاي كيرني زي مرحلة واحد including ناي وتهدر مرارحة زين نحر ترديو نعاتهم مدقافن تقراوي كم قدمو أبوليتيكا إثيوبيا لعلنا تهليو سلطان حيزو 25 عام مولو زتخ حدا تقراي كم يجيرنا من حساب زبل ناوي تمن قدنا إذا ما دقوا فيه قال سلي هو بفلاي حزي ودب حوحاتي دقفو يوم خابز بهالونا تفتي محبراوي ميديا بزح جزي شمكا يريو عندهم بزحات كادرة قالي بلوخانا أو ناتيديو كادرة تبايلي بلي بزح جزي نبع عليهم السوق من الله سوينا جنا بزيادة تحيزة أفتشعو جزي سخاتكم تقالة بتعمي تقامو تقبلوا عبزنا برا لو عبت السوشيال ميديا جزي كل تشحن 10 سلستان عام تمرت
ፒፒ ጊዜያዊ ምምሕዳር ትግራይ ናይ ፒፒ ማለት እዩ ስልጣን ኣብ ዝተቆጻጸረሉ ግዜ መብዛሕትኦም ምሳኻ ኮይኖም ተቃውሞ ይገብሩ ዝነበሩ ሰባት መብዛሕትኦም ስልጣን አግኒዮም እዮም ዋላ ደገ ዝነብሩውን ና ስልጣን ጻውዒት ይቀርበሎም ነይሩ ንዑ እተው ስልጣን ክንህበኩም ኢና ይባሃሉ ነይሮም ብስርዓት ብልጽግናና ምናልባት ዝ ጻውዒት ናይ ስልጣን ጻውዒት ንናትናኤል ቀሪብሉ ዶ ይኸውን after one of the ኣብ ትግራይ ነትናይ ትግራይ ኩነታት ዝነበረ ኩሉ ክሰርሐሉ ወይ ከፈጽመሉ ዝደሊ ትግራዋይ ይድለን እዩ ኩሉና መጽናይ ናታይ ብዙሕ ይመጽኒ ካው ሓደ ናይ አዲስ አበባ ወጣቶች ምክትል ኃላፊ ዝባል ነይሩ ሽዑ ካብ አሜሪካ ኤምባሲ ተደውሉ ስልጣን ዳርጋቱ ሃይብና ተዝደልን የረሽዑስ ማንንም አይመከልከለን ለና ሒዝና ንራኸብ አበይ ንራኸብ ድንበርና መራሕትና ናፍቲን ከይዶም ናብ ክልቲኡ ከይዶም ሰላም መስባኽ ዲፕሎማሲያዊ ረኽብን ምግባር ዘብቅዕ ፕላትፎርም እስካዕ ዝርከብ ተስብዲ ፋክቶርነት እንተስ ብነፃ ሃገርነት እስካዕ ንደራጆ ቦትሕዚ ዘሎ ህዝብን ህዝቢ ረኽቢ እቲ ኢሊት እውን ናተራኸበኹም ትንገብሮ ዘለና ክሰርሕ ኣለዎ ንምንታይ ንናጽነት ትግራይ ንናጽነት ትግራዋይነት ነፃ ኮይኑ ካብ ኢትዮጵያዊነት ነፃ ኢንዲፔንደንት ኮይኑ ኣብኡ ተመርኮሰ ከይኸውን ኣብ ባዕሉ ምርኮስ ንሰርሕ ስለ ዘለና ክልቲኦም ማዕረ ይኮኑ እዚ እንተይልና ብሄራዊ ምርዳእ እሞ ብሄራዊ ዘተዳ የድልን ይኽትብል ንትኽእል ኢኹም የድል እዩ እንታይ ግን ይዝግበር ንዑ ንዓድኹም ሽፍትነት ግደፍዎ ዓጀውጀው ግዛዕ ኸይድኩም እውን ግደፍዎ አዲስ አበባ ኸይድካ ምፍካር ግርኻት ጎትተ ለኻ እቶን ዶብል ዓዮም መባል ቀይሕ መስመር እንዳልካ ብቆልዑ ፎታሩ ፍቲነፍቲን ኮይኖም ቀይሕ መስመር ምስማር እዚ ንግደፎ ታይዳ ንግበር ትግራዋይነት ማእኸል ንግበር ናይ ትግራይ ናጽነት ማእኸል ንግበር ናይ እከለ ዝባሃል ስልጣን ኣይኮነን ማእኸልና ጌታቸው ስልጣን ስለዘይረኸበ ጌታቸው አዲስ አበባ ኮይኑ ክዕዝፍ ናቱ መገልገልቲ ብረት ሒዞም ዓፋር ናብ ካሊኢን ክሽፍቱ እዚ ኸምራይ ንላዕሊ ውድቀት የለን ስለዚ ንትግራዮም ይምፁ ብረቶም የውርዱ ናብ ትግራዋይነት ይተው ይመለሱ ኣብ ትግራይ ኮይኖም ተቃወምቲ ፓርቲ ኮይኖም ክቃለሱ ይኽእሉ እዮም ስልጣን እንተኮይና ታመርኣይቶም ተቃሊሶም ብናይ ህዝቢ ካርዲ ይርከብዋ ከምታ ተቃወምቲ ኮይኖም ካልኦቶም ዝኸዱ ዘለዉ ሸፊቱ ብረታው ቃልሲ ይዘዋፀኒ ኢሉ በረኻን ዝኣተወ ግን ሾፋቱ አዲስ አበባ ኣብ ዓፋርን ካሊኢን ገይሩ ናይ ከተማ ሾፋቱ እውን አዲስ አበባን ካሊኢን ገይሩ ስልጣን ምስ ፌደራል መንግስቲ እናተኻፈለ ንዓ ብሄራዊ ዘተ ተሳተፍ ኢልካ ሓደ ተሳታፋይ ጌርካ ምቕራብ ኣትዮም ናይ ኢንተለጀንስ ማሕበሮም ኣዳቢሮም ትግራይ ዘፍርሱ ልኸይዲ ኣደላዲሎም ናይ ሓበሬታ ምንጮም ናይ ሓበሬታ ፍልፍሎም ኣስተኻኺሎም ንኽኸዱ ካብ ምሕጋዝ ወፃኢ ካሊእ ተኣምር ይብሉ ሸላኹን ምፍጣር ህዝቡ እውን ኣቕልል ኣቢሉ ክሪኦም ፈተና ከም ዘይኮኑ ገይሩ ክሪኦም ሰብ እዮም ዝቆትሉ ዘለዉ 10 ሰብ ደቐቲሎም ኣብዙ 2-3 ወርሒ 10 ተጋደልቲ ቀቲሎም ክንደይ መይትዎም ናቶም ዝብል ክሰፍር ክቆፅር ይደለ ቶም ጀጋኑ ንዓዶም እንዳመከቱ ንዓዶም መስዋዕትነት ንምኽፋል ንህዝቦም ዝወፅ ጀጋኑ ክስውኡ ከለዉ ግን ይሕመኒ 10 ዝቆተሉ ወንጀለኛታት እዮም እዚኦም ስለዚ መጀመርያ እንተኣትዮም ገዲፎም ምእታዎም ምርግጋጽ ቁፅሪ 1 ንሱ ኣትዮም ክላዘው ምእታዎም ምርግጋጽን ምክትታልን ቁፅሪ 2 ንሱ ድሕሪኡ ኣብ ልዝብ እንዳሃለው እውን ብሕጊ ዝሕተት ብሕጊ ይሕተት ታታትነት እስካዕ ዘይተተግበረ ሕጊ ብትክክል እስካዕ ዘይተተርጎመ ስለዚ ኣተውን ስለዘይ ኣተውን ዝመጽ ለውጥ የለን ኣብ ትግራይ ጸገም ኮይኑ ንሳተም ኣይኮን ታታትነት ዘይምስፋን እዩ ሓላፍነት ሒዝኒ ታታትነት ዘይምስፋን እዩ ስለዚ ዓፋር ዘለውን ኣብዚ ካልኦት ከባቢታት ዘለው ኩታራ ዝኾነ ተሓሳስባ ዝሓዙ ሸፋቱን አዲስ አበባ ናይ ከተማ ሽፍታ ኮይኑ ዝኒሄ ስምረት ወሎ ካሊእ ወሎን ናብ ዘተ ምምጻእ ማለት እሞ ገዲፎ እሞ ዘይመፁ አዲስ አበባ ሰራውሮ መቕሚጦም ሓደ ሰብ ክልተ ሰብ ተወካሊ ኢልካ ሰዲድካ ዘተ ምባል ጌጋ እዩ ዘተ ብሄራዊ ዘተ ዝብልዎ ዘለው
ብሔራዊ ምርዳእ ዝብልዎ ዘለው እዚ ንምግባር ሽምግልና ምቕማጥ ኣይኮነ እተው መጀመርያ ገዲፍኩም እተው እዩ ነዚዩ ውሕስና መሃብ ማንም ምንም ከም ዘይገብሮም ድሕሪኡ ኣብ ትግራይ ገዛ ዓፂኻ ትዛተዮ ኢቱ መልክዕ ዝህልዎ ተዘይ ኮይኑ ተደራደርቲ ኮይኖም ስልጣን ስለዘይሓዙስ ተደራደርቲ ኮይኖም ክመፁ ከለው እዚኣ ኢልካ እንተ ጌርካ ወዲ ወረደ ካሊእ ወንጀል ኣብ ልዕሊ ትግራይ ትሰርሕ ለካ ኢለ ዝኣምን ኣነ ህዝቢ ትግራይ እውን በዚ ደረጃ እዚ ክሪኦ እየ ዝደሊ ቀልዲ እዩ ስልጣን ስለዘይረኸቡ ንስልጣን ዝጎዩ ዘለው እዮም ንህዝቢ ትግራይ ሓሲቦም እንተዝኾኑ ምስ ኢትዮጵያ ኮይኖም ኣይወግእዋን ምስ ኢትዮጵያ ኮይኖም ፈተና ይኾንዋን ሓደ ምክተላት ሓደ ይበልዓላ ዓይነት ትግራይ ዓይኒ ደልያን ኣይተድልየናን ይደፉ ፀገም እያ እዚኣ ትኸል ዘላ ብትኽክል ግን ህዝቢ ትግራይ ይፍለጦ ብሔራዊ ዘተ ተባሂሉ ብሔራዊ ምርዳእ ተባሂሉ በዓል ታደሰ የማነ እንታይ ይብሉና ከም ዝነበሩ ንፈልጦም ኢና ኣነ ሕዚ ታደሰ የማነ እውን ናብ ፅቡቕ ተተመሊሱስ ክምለስ የብሉን ማለት ኣይኮነ ግን ክምዕርዩ ኣለዎ በዓል ኣብየል ጉዕሽ መሪሖም በዓል ታደሰ የማነ መሪሖምስ ማእኸል ኮይኖም ንትግራይ ዝጠቅም ክሰርሑ እዮም ኢልኩም ኢኹም ተሓስቡ ዘለኹም ኣብየል ጉዕሽ ማለት ናይ ጻድቃን ፕሮፓጋንዳ ማለት ኮይኑ ይምውል ኣየነታ ሚድያ ይብላ ኣሎ ጻድቃን ኣብየል ከዓይ መርሓ እየ ይብል ኣሎ ግልጽ እንድያ እዚኣ ንምንታይ ኢና ንሸዋወድ ትግራይ ሸዊድካ ትግራይ ክትሃንፀ ይትኽእልን እሞ እዚኣ ትግበረላ ትብል ሓንቲ ነጥበ እያ ካልኣይ ኣብኡ እናሃለና ብስምረት ዝዝረብ ዘሎ ንርአዮ ስምረት እንታይ ዝብል ዘሎ ጌታቸው ረዳ እውን ባዕሉ ዝበሎ ብፌደራል መንግስቲ ሓዚነ ይብል ብተግባራት ፌደራል መንግስቲ ሓዚነ እንታይ ሕዚኑ እኳ ተተባሃለ ኣምሱልነት እንዲሁ ፌደራል መንግስትስ ፕሪቶሪያ ውፅኢት ከምፅእ ብዝኽእል መንገዲ እንዳኸድና እንዳሃለና ዋላ ንሱ እንዳኸደ ፀኒሑስ ሕዚ ኣብ ምዕራብ ትግራይ ዘለው ኣመራርሓ ኢና ባህልቲ ኣከባቢ ወሪሮም ሒዞም ዘለው ወሪሮም ዝሓዙ ግለሰባት ኢሎም እዮም ዘቕምጥዎም ወሪሮም ዝሓዙ ግለሰባት መግለፂ እናውፅኡ ስቕ ኢሉ ርእይዎም እያ ንጌታቸው ስለ ዝፀረፍዎ ስቕ ኢሉ ርእይዎም እያ እምበር እታ መግለፂት እኮ ካብታ ጌታቸው ምዕራብ ትግራይ ከይዱ ዝሓዛ እዚ ተዛረባ ንላዕለ ኮነት እንታ መግለፂቶም ኣብ ጌታቸው እዮም መውፅኦማ ኣብ ልዕሊ ትግራይ ከምኡ እዮም እንዳውፅኡ ፀኒሖም ጌታቸው ሓድሽ ኮይኑ ሕዚ ወይ ሕጂ ተረዲእዎ ናታቶም መግለፂ ኣይኮነን ከምዚ ዓይነት ዘረባ ክገብር ክኢሉ ምዕራብ ትግራይ ከይዱ ቃፍታ ከም መሓድር ዝበሃል ቃፍታ ጨረቃ ድያ ኣብ ወርሒ ድያ ሰብ ወለጋ እያ ዘላ ዝበሃል ዘይፈልጥ ዝኾነ ሰብ ንምድብ ነርና ኢና ዘይፈልጦ ኢና ንምድብ ምዕራብ ትግራይ ህዝቢ ምዕራብ ትግራይ ንጎንደር ገዛ ዝሰርሕ ነይሩ እምበር ንሽረ ይኮነን እዚ እንዳበለ ዝነበረ ሰብ ኣብ ልዕሊኡ ሕዚ ሓሳዊ እዩ ጌታቸው ፈሽላኹ እዩ ጌታቸው መትከል ዘይብሉ እዩ ጌታቸው ዝሰኣኖ ተቐባልነት ክሃንፅ ዝመፀ እዩ ጌታቸው ዘይረብሕ እዩ ኣመሉ እዩ ፈሽለኽሎኽ ጌታቸው ምስ በሉ በቃ ተዓዚበካ ፌደራል መንግስቲ እንታይ ደኣ ኮንካ ዘይዘረኻለይ ከምዚ እንዳበሉ እናሃለውስ ንምንታይ ስቕልካ ርኢኻዮም ፌደራል መንግስቲ ተዓዚበካ ኣለኹ ይብል ጌታቸው ፌደራል ስቂልዎም ብጣዕሚ ሓዚንና ኣለና ምምላስ ተመዛበልቲ ብፌደራል መንግስቲ ተደጊፉ ውሕስና ብዘለዎ መንገዲ ይኸይደሎ እዩ ይደራጀሎ እዩ ነዚ ነድንቕ ግን መግለፂ እንዳውፅ እንዳሃለውስ ስለዘይመለሰሎም ግን ሓዚንና ኢሎም ግልፂ ትርጉማና እዚኣ ጌታቸው ክፅረፍ ከሎ ስቕ ምባል ፌደራል መንግስቲ ሓዚነ ኣለኹ ሓዚንና ኣለና እቱ ነተመዛበልቲ ኣመልኪቶም ዘውፅዎ መግለፂ ንሕና ደደቢት እውን ዘቃልዕናዮ ኣብ ቻናልና እተው ራእዩ ናይ ኢዚኣ ብጣዕሚ ዝሕዝን ሓደገኛ ምዝባዕ ናይ መረዳእታ ናይ ኢዚኣ ኢልና ናይ ኢትዮጵያ ዜና ኣገልግሎት ኢልና ዝሰርሐና ይርአይዎ ብኣምሓርኛ እውን ክንመፆ ኢና ኢልና ኢና ነዚዮ ይኮነንዎን እንታይ እዮም ኢሎም ፌደራል መንግስቲ ክመልሶም ደልዩ ነተፈናቀልትስ የቀድሞ ህወሓት እዮም ዝብልዎም የቀድሞ ህወሓት ኣመራሮች እንቅፋት ሆነዋል ኢሎም መውፅኦም ካብኡ ነቶም ተመዛበልቲ ዝሓተትዎም ከምዚ ማለት ብምስሊ ይዛረቡ ዘለው ይመስል ከምዚ ገይሩ ኢንተርቪው እናገበሮም ስእሎም እውን የርእዩ
تزربا جن فدرال منجست ملاساي هو حتى قوامي غيرهم يقربوا جن كم أين برا بدون صوم سمعناكم بنا تان انترفيو أبزي أقرينا ينينا thanks to those دوتهم عنا زهونا تي انترفيو بعلينا أقرينا يا بايزوي تي انترفيو كالي نيرويلنا بعلهم تم انترفيو تجاورو أو زي أقرينا يوم بدون صوم أتاعتهم زنبرة نحنا خن مللس انتقوينا تجيتها زولو زني حزي كنا فيدرال تحجزوا يملس الله زبلا يكون نحنا زبلنا عاوز الله سفرتي وصلنا عاوز الله ورار حيلي وصلنا عاوز الله عتق حيلي وصلنا مريت قحت بل كم تازنا ورتا مخانا سراويتنا من محدارنا كيدهم يرجاجسوا ازي مسرجاجسوا كن مللس نخيلينا بر عاونا هلو نعتملسوا مبال نزب معراب تقراي نتسترف بهوت نعته ودع مالت سلازخونه اغباب يكون ان يميلو نزي ايام كزاوعوا مكيرو ጌታቸው መኪሩ ባዕሎም ተንብልጽግናውን መኪሩ አብዛ ሕዚ በጽዞም ስምረት ይለማዝኔውን ቃል በቃል ንሳያት ፌደራል መንግስት ይመልሰሎ በቃ አብቀረብ አዋን ክምለስ ባይዘይ እንተለን ታደሰ ይከሚሉ ፖለቲካይ ዘይት ጎሩ ምዕራብ ትግራይ አይወኩምኔ ብሱር ቅድም መረጻ ምዕራብ ትግራይ ዝባሃል ከይት ሐሰብ ንምንታይ ወሲልኩም መረጻ ምዕራብ ትግራይ ኣብ ትሕቲ ፌደራል መንግስት ኮይኑ መረጻ ያካይድ ክባሃል ቀስናለት ከምታ አብይ አሕመድ ዝበላ ناب ኣብ ትሕቲ ፌደራል ትመሓደረሉ ደረጃ ክትከይድ ኢትዕላማ ድሕሪ መረፃ እውን ሕገ መንግስቲ ነመሓይሽሎም ከም መሓይሽዮም ብርግፀኝነት ነምሓራ ክልል ናብ 4 ክመቕልዋ እዮም ከምታ ናይ ደቡብ ክልል ነምሓራ ክልል ናብ 4 ክመቕልዋ እዮም እንታይ በላ ሃይለበሉ እዚኣ ቆሪፅኩም ሓዙ ብርግፀኝነት ኣትዩ እዩ ተቃለቱ ግዛዕቲ ምሕተቲ ከም ብሄሮ ወሎ ኢና ንበሃል ንሕና ብሄሮ ወሸዋ ኢና ንበሃል ብሄሮ ጎጃም ኢና ንበሃል ብሄረ ቤጌ ምድር ኢና ንበሃል ንሕና ኢሎም 4 ሕቶ ናብ ፌደሬሽን ምክሪ ቤት ኣትዩ 4 ሕቶ ኣብ ፌደሬሽን ምክሪ ቤት ሒዝዎ ዘሎ ኣገኘው ተሻገሪ ንግዚኡ እዩ ተማኺሮም ይምሒዞም ሕዝና ልክዕ ደቡብ ክልል ናብ 4 ክልል ከም ዝመቐልዋ ናምሓራውን ከም ኣኹ መቐልዋ زيت مكل جندا سفحت تغيد أورومما يا أوروميا أزيت ناي أورومما تحساس وانبر أورومو هم هزبي كم يجبري مالتي يكون أجواب بزلوا من قدي كم عرارنا إثيوبيا حتى تزخون نيرو ستاتسكو أنت نملسكو أتولتا بريتوريا إذا هو هاتون كم ودد نايب علم سنفنا خلومي سنفنا أمجن نتحز السرح وزلو معري سرح دمسي سخيدة يخلن تا معريتون بمعريتا تا سنفناون بسنفنا إنا نغمتا تا معريت انتايا هو حد كم ودب زقرب وزلو حزي تا مزاولتي ملسو قن وحس بزخوان من قد وحس النتو من تايو بعلم بزقربوا ستحيلنان